ኣዙ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ረቡዕ 10 ሚያዝያ ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረ ልዑል። ብቐዳምነት ኣርእስታቱ። ኣልማዕቲ ፕሮጀክት ፊዛ ንዓይነታዊ ምህርቲ ኣበርቲዖም ክሰርሑ መተሓሳሰቢ ቀሪቡ። ሓይሊ ባሕሪ ኤርትራ ብድሕነት ባሕሪ ዝሰልጠኖም ኣባላቱ ኣመሪቑ። ኣብ ሃበሮ ተሳታፍነት ተምሃሮ ኣብ መኣዲ ትምህርቲ ዕቤት ኣመዝጊቡ። ፕሬዚደንት ግብፂ ኣብ ኣሜሪካ ዑደት የካይድ ኣሎ። ሩስያን ቱርኪን ኣብ ሶርያ ዘላቒ ሰላም ንምስፋር ዝጀመሮ ጻዕሪ ክቕጽሎ እየን። ኣብ ሪዮ ዲ ጀኔሮ ብሓደጋታት ዘይንቡር ዝናብ ብውሕዱ 10 ሰባት ሞይቶም። ኣብ ዝርዝራቱ፣ ካብ 1995 ኣብ ፕሮጀክት ፊዛ ተጠርኒፎም ኣብ ልምዓት ፍረታት፣ ኣሕምልትን ሓምላይ ምግቢ እንስሳን ከምኡውን ምርባሕ ከብቲ ተዋፊሮም ዝርከቡ ሓረስቶት ፍርያቶም ብመጠንን ዓይነትን ክብ ብምባል ጠለባት ዕዳጋታት ከባቢኦም ከማልኡ መዘኻኸሪ ቀሪቡ። ዋና ዳይሬክተር ክፍሊ ሕርሻ ዞባ ዓንሰባ ኣቶ ባህታ ቴድሮስ ምስኣቶም ኣብ ዝገበሮ ርክብ ዘካይድዎ ዘለዉ ልምዓታዊ ንጥፈታት ኣብ እቶትን እቶታውነትን ዞባ ብሓፈሻ ኣብ ምምሕያሽ መነባብሮኦምን ከባቢኦም ድማ ብፍላይ ብቐሊሉ ዝጥመት ከም ዘይኮነ ምጥቃስ ጻዕርታቶም ንምድንፋዕ ሚኒስትሪ ሕርሻ ንምሕጋዞም ድሉው ምዃኑ ኣረጋጊጹሎም። ኣቦ መንበር ፕሮጀክት ፊዛ ኣቶ መሓመድ ኢድሪስ መሓመድ ዑመርን ኣባል ማሕበር ኣቶ ኢድሪስ መሓመድ ዓሊን ንኤሪና ኣብ ዝሃብዎ ቃል፣ ብሰንኪ ምብልሻው መመንጨዊ ጸዓትን ብድበት ዝመልአ ምንጭታት ማይን ካብቶም ቀንዲ ብድሆታት ምዃኑ ብምጥቃስ፣ ዛጊት ንኹሎም እቲ ከልምዕዎ ዝግባእ ከልምዑ ከም ዘይከኣሉ ኣብሪሆም። ዋና ዳይሬክተር ክፍሊ ሕርሻ ዞባ ዓንሰባ ኣቶ ባህታ ቴድሮስን ኣመሓዳሪ ንኡስ ዞባ ሃበሮ ኣቶ ፍትዊ ገብረ መስቀልን ብወገኖም፣ ብሓረስቶት ክሕተቱ ዝጸንሑ ምህናጽ ሰፈር ከብቲ፣ ምህናጽ መለዮ ውሕጅ፣ ከምኡውን ምጽጋን ዝተበላሸወ መመንጨዊ ጸዓታዊ ጸሓይ ብሓረስቶት ክትግበሩ ኣብ ምርዳእ ተበጺሑ እኳ እንተነበረ፣ ከም ዘይተተግበሩ ብምሕባር፣ ምድኳን መደበር ፈልስን ምርባሕ ንህብን ንዕኡ ዘድሊ መሳርሒታትን ክስርሓሉ ከም ዝከኣል ኣረዲኦም። ሓይሊ ባሕሪ ኤርትራ ከም መቐጸልታ ናይቲ ዓቕሚ ኣባላቱ ንምብራኽ ዘካየዶ ስርሓት ብመባእታዊ ድሕነት ባሕሪ ዘሰልጠኖም 31 ኣባላቱ ብ6 ሚያዝያ መሪቑ። እቲ ስልጠና ኣብ ውልቃዊ ናይ ምድሓን ሜላታት ምቁጽጻርን ምጥፋእን ባርዕ፣ ቀዳማይ ረድኤትን ማሕበራዊ ሓላፍነትን ዘጠቓልል እዩ ነይሩ። ኣብቲ ስነ ስርዓት ኤርትራ ኣባል ዓለም ለኻዊ ውድብ ባሕሪ ስለ ዝኾነት፣ እቲ ስልጠና በቲ ውድብ ዝሕተት ቅጥዕታት ንምምላእ ከም እተዋህበ ተገሊጹ። እዚ ስልጠና እዚ መቐጸልታ ናይቲ ኣብ 2010 ኣብ ማኒላ ፊሊፒንስ ዝተኣታተወ ደረጃ ስልጠና ኮይኑ፣ ኣገባብ ሓለዋ ኣብ መራኽብ ዝሓቶ ቅጥዒ ዘማልአ ኣህጉራዊ ወረቐት ምስክር ዘውህብ እዩ። ጎኒ ጎኒ እቲ ስልጠና 16 ካብቶም ምሩቓት ብምምራሕ መራኽብ ግቡእ ትምህርቲ ቀሲሞም ብኣዕጋቢ ነጥቢ ከም ዝዛዘሙ እውን ተሓቢሩ። ኣብ ንኡስ ዞባ ሃበሮ ተሳታፍነት ተምሃሮ ኣብ መኣዲ ትምህርቲ ንምዕባይ ብመንእሰያት ዝተኻየደ ጎስጓስ ዝምስገን ውጽኢት ከም እተረኽቦ ብ5ን 6ን ሚያዝያ ኣብ ሓውሲ ከተማ ዓሪታይ ኣብ ዝተኻየደ ርክብ ተገሊጹ። ኣብ ዝቐረበ ጸብጻብ፣ ኣብ ዝሓለፈ ዓመት ተሳታፍነት ተምሃሮ ኣብ ትምህርቲ ብ10 ሚእታዊት ንምዕባይ ብዝተኻየደ ጻዕሪ፣ ኣብ ምምሕዳር ከባቢ ዓሪታይ 320 ኣብ መኣዲ ትምህርቲ ዘይተጸንበሩ ካብ 5 ክሳብ 9 ዓመት ዝዕድሚኦም ቆልዑ ከም እተረኽቡን ናብ ትካላት ትምህርቲ ከም እተላእኹን በሪሁ። ብዘይካዚ፣ እቶም መንእሰያት ኣባይቲ ስድራ ስዉኣት ምስራሕን ምጽጋንን፣ ንጽጉማት ወገናት ኣብ ወቕቲ ማሕረስ ምሕጋዝ፣ ከምኡውን ን48 ደቂ ስዉኣት ናይ ትምህርቲ ወጻኢታቶም ከም ዝሸፈኑን ተሓቢሩ። ሓላፊ ሃማመተ ዞባ ዓንሰባ መንእሰይ ኣዛዚ በረኸተኣብ ኣብ ዘስምዖ መደረ፣ ንቑሕ ውዳበ መንእሰያት መሰረት ዓወት ምዃኑ ምጥቃስ፣ ንሕብረተሰብ እትገብሮ ኣበርክቶ እቲ ዝለዓለ መለክዒ ዕግበት ከም ዝኾነ ገሊጹ። ኣብ መወዳእታ፣ ነቲ ውዳበ ንክልተ ዓመታት እትመርሕ ኣካያዲት ኣካል ተመሪጻ። ኣመሓዳሪ ንኡስ ዞባ ሃበሮ ኣቶ ፍትዊ ገብረ መስቀል ኣብ ዘስምዖ መዛዘሚ ቃል፣ መንእሰያት ተወዲቦም ጥምረቶም ብምሕያል ኮማዊ ኣበርክቶኦም ከደንፍዑ ኣዘኻኺሩ። ተጠቃምነት ጸረ ባልዕ መድሃኒት ብዘይ ኣፍልጦን ንቕሓትን ሓረስቶት ምስ ዝኸውን፣ ማዕረ ማዕረ እቲ ዝህቦ ጥቕሚ ሳዕቤናቱን ከም ዘለዎ ሞያውያን ይሕብሩ። ነዚ ንቕሓት እዚ ኣብ ሓረስቶት ንምስራጽ ድማ እዩ ኣብ ተሰነይን ድገን ኣብ ኣጠቓቕማ ጸረ ባልዕ መድሃኒት ዘተኮረ ኣስተምህሮታት ንሓረስቶት ተዋሂቡ። ወከልቲ ኤሪና ኢብራሂም መሓመድን ኣዱንያ ገብረ ማርያምን ንዝለኣኽዎ ጸብጻብ ፍርቱና ዓንዶም ከተቕርቦ እያ። ጨንፈር ዞባዊ ኣገልግሎት ቁጽጽር ሃብቲ ቡቕሊ ዞባ ጋሽ ባርካ፣ ኣብ ተሰነይን ድገን ንሓረስቶት ብሓፈሻ ንኣልማዕቲ ጀራዲን ድማ ብፍላይ ጸረ ባልዓት መድሃኒት ክጥቀሙ ኣድላዪ ኣብ ዝኾነሉ፣ ብሞያዊ ምኽርን እኹል ኣፍልጦን ክገብርኦ ዝዓለመ ኣስተምህሮ ተዋሂቡ። ኣብቲ ኣስተምህሮ፣ ብቕዓቶም ዘይተረጋገጸን ሞያውያን ዘይፈልጥዎምን ጸረ ባልዕ መድሃኒት ኣብ ኣሕምልቲ ብሓፈሻ፣ ኣብ ኮሚደረ ድማ ብቐንዱ ብብዝሒ ክዝውተር ከም ዝረአ፣ እዚ ኸኣ ጥዕናውን ከባብያውን ሳዕቤናት ከም ዘለዎ ብኣብነት ዝተሰነየ መግለጺ ቀሪቡ። ሓላፊ ኣሃዱ ምቁጽጻር ሃብቲ ቡቕሊ ኣቶ ኣብርሃላይ ሃይለ ሚካኤል ሚካኤል፣ ሓረስቶት ተረኽበ ኢሎም ዓይነቱን ዓቐኑ ዘይተጸንዐ ጸረ ባልዕ መድሃኒት ምጥቃም ክሳብ ናይ ሞት ሓደጋ ከስዕብ ዝኽእል ሓደገኛ ምዃኑ ተገንዚቦም ጥንቃቐ ከዘውትሩ ኣተሓሳሲቡ። ኣብ ምምሕዳር ንኡስ ዞባ ድገ ሓላፊ ኣሃዱ ቁጠባዊ ልምዓት ኣቶ ከሰተ ዮሃንስን ሓላፊ ቤት ጽሕፈት ሚኒስትሪ ሕርሻ ኣቶ ሃብቶም ሓድሽን ብወገኖም፣ ኣልማዕቲ ጀራዲን ኣብ ክንዲ ኣብ መድሃኒት ጸረ ባልዕ ኣብ ውሁድ ሜላ ምክልኻል ባልዓት ዘተኮረ ኣገባባት ምክልኻል ሕማማት ክኽተሉ ብምዝኽኻር፣ ወቕቲ ሓሊኻ ምዝራእ፣ ጽሬት ኣትክልቲ ምሕላው፣ ካብ ባልዕ ነጻ ዝኾኑ ፈልስታት ምጥቃም፣ ምድኳዕን ምቅያር ዘርእን ተኽልን እቶም ዝበለጹ ሜላታት ምውሓስ ጥዕና ኣሕምልትን ፍረታትን ከም ዝኾኑ ገሊጾም። ሓረስቶት ብወገኖም፣ ጸረ ጉኑናት ባልዓት ዝኾኑ መድሃኒታት ክቕረበሎም፣ ሞያውያን ዝገብርዎ ኣስተምህሮን ቁጽጽርን ክሕይል፣ ከምኡውን ባልዓት ዝጻወሩ ፈልስታትን ኣዝርእትን ክዳለዉን ክከፋፈሉን ሓቲቶም። ኣብ ንኡስ ዞባ ማይ ዓይኒ ብክኢላታት ሕርሻ ዝተወደበ ሓረስቶትን ኣልማዕቲ ጀራዲንን ተመክሮ ዝለዋወጡሉን ትምህርቲ ዝቐስሙሉን ርክብ ተኻይዱ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ መንእሰይ ታዲዮስ ሚካኤል፣ ዕላማ ናይቲ ርክብ ክኢላታት ሕርሻን ሓረስቶትን ብትምህርቲ ይኹን ብተመክሮ ንዘጥረይዎ ፍልጠት ብምልዋጥ እቶታውነት ኣብ ምኽዕባት ጻዕርታቶም ከወሃህዱ ምዃኑ ጠቒሱ። እቲ መደብ ወርሓዊ ክካየድ መደብ ከም ዘለዎን ሓቢሩ። ኣብቲ ኣጋጣሚ ንኣጠቓቕማ ጸረ ባልዕ መድሃኒት ኣብ ኣትክልቲ፣ ኣሕምልትን ፍረታትን፣ ተራ ምድኳዕን ምስፋሕን መሬት ኣብ ሕርሻዊ እቶት፣ ፍግረ መሬት ንምክልኻል ክግበር ዘለዎ ጻዕርታት፣ ምርባሕ ደርሁን ንህቢን፣ ምውሓስ ምህርቲ ጸባ፣ ከምኡውን ንኣፋውሳን ምክንኻንን እንስሳታት ዝምልከት መብርሂ ተዋሂቡ። ተሳተፍቲ ኣብ ዝሃብዎ ርእይቶ፣ ዝቐሰምዎ ትምህርቲ ኣብ ምኽዕባት ምህርቲ ዓቢ ኣስተዋጽኦ ስለ ዘለዎ ብግቡእ ክሰርሕሉ ምዃኖም ብምርግጋጽ፣ ከም ዝኣመሰለ መደብ ቀጻልነት ክህልዎ ተላብዮም። ብኻልእ ወገን፣ ህዝቢ ንኡስ ዞባ ማይ ዓይኒ ካብ ማይ ዓይኒ ናብ ጽርግያ ኣስመራ ዓዲ ቀይሕ ዝጽንበር 15 ኪሎ ሜተር መስመር ንምጽጋን ወፈራታት ይሰላሰል ከም ዘሎ ወኪል ኤረና ሓቢሩ። ሰሙናዊ ልዕሊ 600 ጉልበት ሰብ እናዋፈረ ኣድማዒ ስራሕ ይዕመም ከም ዘሎ ዝሓበረ ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ሰመረ ፍስሃየ፣ ንዝያዳ ኣድማዕነት ናይ ማሽነሪ ሓገዝ ኣገዳሲ ምዃኑ ኣብሪሁ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜና ወጻኢ ሃገራት እዩ። መንግስቲ ግብጺ ኣብ ምቅላስ ግብረ ሽበራ ዘካይዶ ዘሎ ጻዕሪ ዓበይቲ ዓወታት ተጎናጺፉ ከም ዘሎ ፕሬዚደንት ኣሜሪካ ዶናልድ ትራምፕ ብ9 ሚያዝያ ሓቢሩ። ፕሬዚደንት ትራምፕ ነዚ ዝሓበረ ኣብ ኣሜሪካ ናይ ክልተ መዓልታት ናይ ስራሕ ምብጻሕ ምስ ዝፍጽም ዘሎ ፕሬዚደንት ዓብዱልፈታሕ ኣልሲሲ ድሕሪ ዘካየዶ ርክብ ኣብ ዝሃቦ ጋዜጣዊ መግለጺ እዩ። ፕሬዚደንት ትራምፕ ኣብ መግለጺኡ ኣብ ጉዳይ ጸጥታ፣ ወተሃደራዊ ዝምድናታትን ንግድን ኣተኲሮም ክዘራረቡ ምዃኑ እውን ኣሚቱ። መንግስቲ ግብጺ ካብ ሩስያ 20 ዝተራቐቓ ሱ-35 ዝዓይነተን ነፈርትን ካልእ ኣጽዋርን ንምዕዳግ ዝበጽሖ ናይ ልዕሊ 20 ቢልዮን ዶላር ስምምዕ ንኣሜሪካ ኣሰካፊ እዩ ክብሉ ሓያሎ ላዕለዎት ሰብ መዚ ኣሜሪካ ክገልጹ ጸኒሖም እዮም። በዚ ድማ ዑደት ፕሬዚደንት ኣልሲሲ ኣብ ምዕዛዝ ዝምድና ክልቲኤን ሃገራትን ኣብ መንጎአን ዝጸንሐ ምትእምማንን ልዑል ደገፍ ከም ዝህልዎ እዮም ተንተንቲ ህሉው ኩነታት ዝሕብሩ። ቱርክን ሩስያን ኣብ ሶርያ ዘላቒ ሰላም ንምስፋን ዘካይድዎ ዘለዉ ሓባራዊ ጻዕሪ ከም ዝቕጽልዎ ፕሬዚደንት ቭላድሚር ፑቲን ብ8 ሚያዝያ ኣብ ከተማ ሞስኮ ምብጻሕ ምስ ዝፈጸመ ቱርካዊ መዘንኡ ረሲፕ ጠይብ ኤርዶጋን ኣብ ዘካየድዎ ርክብ ገሊጹ። ኣብቲ ርክብ ሩስያን ቱርኪን ኣብ ነቲ ቀንዲ ማእከል ግጭት ሶርያ ኮይኑ ዝጸንሐ ዞባ ኢድሊብ ብሓባር ክሕልዎን ጸጥታዊ ውሕስነቱ ከረጋግጻን ከም እተሰማምዓ እውን ተፈሊጡ። ፕሬዚደንት ፑቲን ድሕሪ እቲ ርክብ ኣብ ዝተገብረ ጋዜጣዊ መግለጺ፣ ቱርኪ ካብ ሩስያ ዝዓደገቶ S-400 ዝተባህለ ዝተራቐቐ ጸረ ሚሳይል ቴክኖሎጂ ንሰራዊት ቱርኪ ብዛዕባ ዝርከበሉ መዳይ እውን ከም እተዘራረቡ ተሓቢሩ። ፕሬዚደንት ኤርዶጋን ብወገኑ፣ ስምምዕ ቴክኖሎጂ ጸረ ሚሳይል S-400 ውዱእ ምዃኑን ብዝኾነ ግዳማዊ ሓይሊ ክቕየር ከም ዘይክእልን ኣነጺሩ። ኣሜሪካ ብጉዳይ ዕድጊ ዝተራቐቐ ጸረ ሚሳይል ሩስያ ኣብ ልዕሊ መንግስቲ ቱርኪ ጸቕጢ ክትፈጥር ምጽንሓ ዝፍለጥ ኮይኑ፣ ነታ ሃገር ክትገብሮ ወጢና ዝነበረት መሸጣ F-35 ዝዓይነተን ዘመናውያን ነፈርቲ ኲናት ከተቋርጾ ምዃና ከም ዘጠንቀቐት ይፍለጥ። በዚ ድማ ዝምድና ናይዘን ወተሃደራውያን መሻርኽቲ ዝኾና ኣሜሪካን ቱርኪን ኣብ ቀራና መንገዲ ከም ዝርከብ ይግለጽ። ብ8ን 9 ሚያዝያ ኣብ ብራዚላዊት ከተማ ሪዮ ዲ ጀኔሮ ዝተኸስተ ህቦብላዊ ዝተሰነየ ዘይንቡር ብርቱዕ ዓቐን ዝናብ ዘስዓቦ ሓደጋታት ብውሕዱ 10 ሰባት ከም ዝሞተ ገሊጹ። ሰፊሕ ክፋል ናይታ ከተማ ከም ዘዕለቕለቐን ኣብ ልዕሊ ንዋትን ኣከባብን እውን ዕንወት ከም ዝወረደ ዝገለጹ ሰብ መዚ ናይታ ከተማ፣ ኣብ ገለ ክፋል ናይታ ከተማ ዝወቕዕ ዝናብ ሰለስተ ዕጽፊ ናይቲ ኣብ ወርሒ ሚያዝያ ዝወቅዕ ንቡር መጠን ዝናብ ምዃኑ ኣረዲኦም። ምምሕዳር ከተማ ሪዮ ንግዳያት ናይቲ ባህርያዊ ሓደጋ ንምርዳእን ንዘጋጠመ ዕንወት ንምህናጽን ናይ ህጹጽ እዋን ሓደጋ ድንጋገ ኣዊጁ ኣሎ። ሓያሎ መንግስታውያን ብሕታውያን ትካላት ንዝሓለፈ ክልተ መዓልታት ተዓጽዩ ከም ዝቐነየ ጸብጻባት የነጽሩ። ክሳብቲ ተኸሲቱ ዘሎ ዕልቕልቕ ዝነጽህ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ድማ ሰብ መዚ ናይታ ከተማ ይመኽሩ ኣለዉ። ኣብ ዝሓለፈ ወርሒ ለካቲት ኣብታ ከተማ ብዝወቕዐ ተመሳሳሊ ዘይንቡር ዓቐን ዝናብ ብውሕዱ ሸውዓተ ሰባት ከም ዝሞቱ ጸብጻባት ይሕብሩ። ሓንቲ ካብተን ጃፓን ካብ ኣሜሪካ ዝዓደገተን F-35A ዝተባህላ ዝተራቐቓ ነፈርቲ ኲናት ብ9 ሚያዝያ ጠንቁ ብዘይተፈልጠ ኣብ ልዕሊ ሰላማዊ ውቅያኖስ ወዲቓ ከም እተሓምሸሸት ተገሊጹ። ድሕሪ ዝተገብረ ናይ ምንዳያ መስርሕ ገለ ክፋል ኣካላት ናይታ ነፋሪት ከም እተረኽበ እዮም ሰብ መዚ ምክልኻል ጃፓን ብ10 ሚያዝያ ሓቢሮም። ሚኒስተር ምክልኻል ጃፓን ታኬሺ ኣዋያ ኣብ ዝሃቦ መግለጺ፣ እታ ነፋሪት ኣስታት 135 ኪሎ ሜትር ንሸነኽ ምብራቕ ካብ ዝርከብ መዓስከር ሓይሊ ኣየር ሚሳዋ ነቒላ 30 ደቓይቕ ድሕሪ ምብራራ ሃንደበት ምስ ራዳር ዝነበራ ርክብ ተቋሪጹ ከም እተሓምሸሸት ብምግላጽ፣ ጠንቂ ናይቲ ሓደጋ ንምንጻር መርመራታት ይካየድ ከም ዘሎ ገሊጹ። ጃፓን 13 ካብኣተን ብምዕዳግ ናይ ፈለማ መሳርዕ F-35A ነፈርቲ ኲናት ብምቋም ኣብዚ ወርሒ ንወፍሪ ድልዋት ክትገብር እንከላ፣ 87 ተመሳሰልቲ ነፈርቲ ኲናት ብምዕዳግ ሓይሊ ኣየራ ንምድልዳል ትሰርሕ ከም ዘላ ይሕበር። ሓንቲ F-35A ነፋሪት ኲናት ዋጋኣ 90 ሚልዮን ዶላር ምዃኑ ዝሓበሩ ጸብጻባት፣ መንግስቲ ጃፓን እተን ዝተረፋ 12 F-35A ክሳብቲ ጠንቂ ናይቲ ሓደጋ ዝንጸር በረራ ከቋርጻ ከም ዝኣዘዘ ኣፍሊጦም። ተመሳሳሊት ነፋሪት ኣብ ዝሓለፈ ወርሒ መስከረም ኣብ ደቡብ ካሮላይና ኣብ ዝርከብ መዓስከር ሓይሊ ኣየር ኣሜሪካ ኣብ ናይ ፈተነ በረራ እንከላ ወዲቓ ከም እተሓምሸሸት ይዝከር። ኣብ መንጎ ፓኪስታንን ህንድን ተፈጢሩ ዝቐነየ ምትፍናን ናብ ንቡር ንምምላስ ክልቲአን ሃገራት ሰናይ ድሌት ከም ዘርእያ ኣብ ዝግለጸሉ ዘሎ እዋን፣ ፓኪስታን ኣብ ትሕቲ ቀይዲ ኣእትያቶም ንጸንሐት ህንዳውያን ገፈፍቲ ዓሳ ብ9 ሚያዝያ ነጻ ክትለቅቕ ጀሚራ። ኣብቲ ዕለት ፓኪስታን ብምጥሓስ ልኡላውነት ብምኽሳስ ቀይዳቶም ዝጸንሐት 100 ገፈፍቲ ዓሳ ናብ ሃገሮም ከም እተመልሱ ከም እተገብረ ዘነጸሩ ሰብ መዚ ፓኪስታን፣ ብተመሳሳሊ ክሲ ዝተተሓዙ 360 ገፈፍቲ ዓሳ ናብ ሃገሮም ንምምላስ ተመዲቡ ከም ዘሎ ኣረዲኦም። ብመሰረት ኣብ ዝሓለፈ ወርሒ ጥሪ ኣብ መንጎ መንግስታት ክልቲአን ሃገራት ዝተገብረ ምርኽኻብ ዝርዝር ኣብ ቀይዲ ዝርከቡ ዜጋታት 483 ገፈፍቲ ዓሳ ዝርከብዎም 537 ህንዳውያን ኣብ ትሕቲ ቀይዲ ፓኪስታን ይርከቡ። ኣብ ህንዲ ድማ 347 ፓኪስታናውያን ተቐይዶም ከም ዝርከቡ፣ ካብኣቶም ድማ 98 ገፈፍቲ ዓሳ ዝርከብዎም 249 በርጌስ ምዃኖም ጸብጻባት ይሕብሩ። ኣብ ዝሓለፈ ወርሒ ለካቲት ኣብ ፓኪስታን ዝንቀሳቐሱ ዕጡቓት ተቓወምቲ ኣብ ልዕሊ መዓስከራት ሰራዊት ህንዲ ድሕሪ ዘካየድዎን ህይወት 40 ኣባላት ሰራዊት ዝቐዘፈን መጥቃዕቲ፣ ክልቲአን ሃገራት ኣብ ወተሃደራዊ ምትፍናን ተጸሚደን ከም ዘለዋ ይፍለጥ። ኣብ መወዳእታ፣ ኣብ ተነሪፈ ስጳኛ ዝርከብ ህቡብ መስሕብ በጻሕቲ ዝኾነ ገማግም ካብ ኣትላንቲካዊ ውቅያኖስ ብዝግፋዕ ፕላስቲካዊ ጓሓፍ ከም እተበከለ ተገሊጹ። እቲ ፕላስቲካዊ ትሕዝቶ ዘለዎ ጓሓፍ ዕለታዊ ብማዕበል ተደፊኡ ካብቲ ገማግም ባሕሪ ከም እተኣከበ ዝገለጹ ነበርቲ፣ ንምንጽሁ ቅልጡፍ ስጉምቲ ክውሰድ ጸዊዖም። ወዲ ሰብ ግዳይ ሳዕቤናት ናይቲ ኣብ ልዕሊ ኣከባብን ተጠቃምነት ኣቑሑን ዘለዎ ሸለልትነት ኮይኑ ከም ዘሎ ዝሓበሩ ነበርቲ፣ እቲ ኣብ ልዕሊ ቁጠባ ከባቢኦም ኣሉታዊ ጽልዋ ኣሕዲሩ ዘሎ ብከላ ፕላስቲካዊ ጓሓፍ ኣብ ልዕሊ ዕቃበ ኣከባቢ ኣበርቲዖም ክሰርሑ ከም ዘነቓቕሖም ሓቢሮም። ፕላስቲካዊ ጓሓፍ ዝዓበየ ብከላ ማያዊ ኣካላት ዘስዕብ ኮይኑ ከም ዘሎ ዝሓበሩ ክኢላታት፣ ሓያሎ እንስሳታት ባሕሪ ብሰንኩ ህይወቶም ይስእኑ ከም ዘለዉ የነጽሩ። መጠን ብከላ ፕላስቲካዊ ጓሓፍ በዚ እንተ ደኣ ቀጺሉ፣ ኣብ 2050 መጠን ኣብ ማያዊ ኣካላት ዘሎ ፕላስቲካዊ ጓሓፍ ምስ መጠን እንስሳታት ባሕሪ ክመዓራረ ከም ዝኽእል ጸብጻባት ሕቡራት ሃገራት ይእምት። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። 2 ክሳብ 6 ሚያዝያ 2019 ኣብ ሩዋንዳ ክእንገድ ኣብ ዝቐነየ ናይ ሃገራት ምብራቕን ማእከላይን ኣፍሪቃ ኣህጉራዊ ዞባዊ ውድድር መንእሰያት ትሕቲ 18 ዓመት ኣኖካ ዞን 5 ዩዝ ጌምስ ተሳቲፋ ብሉጽ ውጽኢት ዘመዝገበት ጋንታ መንእሰያት ኦሎምፒክ ኤርትራ ዝሓለፈ ሶኒ 8 ሚያዝያ 2019 ናብ ሃገራ ተመሊሳ። እታ ኣብ ውድድራት ቅድድም ብሽክለታን ኣትሌቲክስን ዝተሳተፈት ዕዉት ሃገራዊት ጋንታ ኣህጉራዊ መዕርፎ ነፈርቲ ኣስመራ ኣብ ዝበጽሓትሉ እዋን፣ ሓለፍቲ ሃገራዊ ኮሚቴ ኦሎምፒክ ኤርትራ ንኣባላታ ሕቋፍ ዕምበባ ብምብርካት ምዉቕ ኣቀባብላ ገይሮምላ። ጋንታ መንእሰያት ኦሎምፒክ ኤርትራ ኣብቲ 11 ሃገራት ብውድድራት ቅድድም ብሽክለታ፣ ኣትሌቲክስ፣ ኩዕሶ ሰኪዔት፣ ኩዕሶ መርበብ ገማግም ባሕርን ውድድራት ታይኩንዶን ዝተሳተፉሉ ውድድር፣ መንእሰያት ኤርትራ ኣብ ቅድድም ብሽክለታ ኣብ ናይ ግዜ፣ ናይ ክሮኖሜተር ከምኡ እውን ኣብ ናይ ጽርግያ ውድድራት ብምርኣይ ሓሙሽተ ወርቂ፣ ሓደ ብሩር፣ ሓደ ነሓስ መዳልያታት ብምዕታር ብልዑል ጸብለልታ ውድድራታ ምዝዛማ ይፍለጥ እዩ። እቲ ዞባዊ ውድድር ኣካል ናይቲ ሰላም ሓድነት ንማሕበራዊ ጥምረት ብዝብል ቴማ ዝተኸብረ ዝኽሪ 25 ዓመት ጃምላዊ ህልቂት ሩዋንዳ እዩ ክካየድ ቀንዩ። ክቡራት ተዓዘብቲ፣ ንሎሚ ዝተዳለወ ዕለታዊ ዜናታት ስፖርት ኣብዚ ይፍጸም። ሰላም።